ሰላም ከመይቶም ሲዩ ዕለታዊ ዜና ነሆም ምምላእ ህዳሴ ግድብ ኢትዮጵያ ምጅማሩ ጸብጻባት ሚድያ ይሕብሩለው መንግስቲ ዛጊት ነቲ ምምላእ ዝብል ወረ ኣይነጸጎን ወይ ኣይረጋገጾን ሚኒስትር ማይን መስኖን ኢትዮጵያ ስለሺ በቀለ ኣብ ዝለኣኸ ትዊት ግን ዋሕዚ ክረምታዊ ማይ ካብቲ ተፈጥራዊ ደረጃ ግድብ ንላዕሊ ይዓቁር ከም ዘሎ ኣፍሊጡ ነይሩ ግብፂ ሱዳንን ኢትዮጵያን ከካይድኦ ዝቐንያ ልዝብ ኣብ ጉዳይ ኣመላልኣ ማይ ከይተሰማምዓን ተፈላለየን እንተኾነ ኣብ ገለ ቴክኒካዊ ጉዳያት ኣብ ስምምዕ በፂሐን ኣለዋ ኣብቲ ብሕብረት ኣፍሪቃ ዝሽምገል ዘሎ ልዝብ ግድብ ህዳሴ ኢትዮጵያ ሚኒስትሪ ሰላም ኢትዮጵያ ሓደ ኢትዮጵያ አለርት ሲስተም ዝብል ኣፀዋውዓ ዝተዋህቦ ስርዓት ቅድመ መጠንቀቕታ ንምጅማር ምድላው ኣብ ምፅፋፍ ከም ዝርከብ ኣፍሊጡ እቲ አለርት ሲስተም ብሰብን ብተፈጥሮን ዝኽሰት ሓደጋ ቀልጢፉ ንሕብረተሰብ ንምሕባር ተንቀሳቓሲ ቴሌፎናት ከም ዝጥቀም ኣፍሊጡሎ ቤት ምኽሪ ክልል ትግራይ ኣብቲ ክልል ዝካየድ ምርጫ ዘፈጽሙ 5 ኣባላት ኮሚሽን ምርጫ ሎሚ መዓልቲ ከም ዝሸመ ኣፍሊጡሎ ሙልጌታ ኣጽባሃ ካብ መቐለ ነዚ ስዕብ ሊእኹሎ ቤት ምኽሪ ክልል ትግራይ ሎሙዓንቲ ኣብ ዘካየዶ 5 ዘመን ሻምናይ ህጡስ ጉባኤን ኣብቲ ክልል ንዝካየድ መረፃ ዘፈጽሙ 5 ኣባላት ኮሚሽን ሸሙ ኮሚቴ ምልመላ ኣባላት ኮሚሽን ንምክትል ርእሰ ምሕዳር ክልል ብህዝቢ ካብ ዝተጠቀሙ ብምምማይ 10 ተቕሪቦም እቶም ምክትል ርእሰ ምሕዳር ድማ ምስ ውድባት ፖለቲካ ዘተድሕር ምክያድ 5 ሰባት ንቤት ምኽሪ እቲ ክልል ኣቕሪቦም እቶም ኣባላት ቤት ምኽሪ ድማ ብሙሉእ ድምፂ ኣጽዲቖም ብምክትል ርእሰ ምሕዳር ክልል ዶክተር ደብረጽዮን ገብረ ሚካኤል ቀሪቦም ዝተሸሙ መምህር ሙሉወርቅ ኪዳነ ማርያም ኮሚሽነር ወይዘሮ ጽጌረዳ ቢበኩል ድማ ምክትል ኮሚሽነር ኮይኖም ተሸሞም ተወሳኺ ሓጋዚ ፕሮፌሰር መረሳ ፀሃዬ ዶክተር ጸጋ ብርሃንን ኣይተ መሐመድ ስዒድ ሓጎስን ድማ ኣባላት ኮሚሽን ኮይኖም ተሸሞም ኣዋጅ ኮሚሽን መረፃ ትግራይ ከም ዘሪኦ ስራሕቲ ኮሚሽን ተባሂሎም ዝተገለጹ ውድባት ፖለቲካን ናይ ውልቀ ሕጭዋትን ንምዝጋብ ምክትታልን መቆጻርን ብተወሳኺ እውን ኣብቲ ክልል ዝካየድ ዝኾነ ዓይነት መረፃ እቲ ኮሚሽን የፈጽም ውፅኢት ዓላዊ ይገብር ተሕሰብ ሕግን ትፍጸም ድማ ውፅኢት ይስርዝ ይብል እቲ ኮሚሽን ክልላዊ ከባቢያዊ መማልእን ዳግማይ መረፃታት ብተወሳኺ እውን ህዝቢ ውሳነ የፈጽም ይብል ኣዋጅ ኣብዚ ጉዳይ ካብ ቦርድ መረፃ ኢትዮጵያ ብፍላይ ድማ ካብ ኣካቢት ቦርድ ምላሽ ንምርካብ ብተደጋጋሚ ፅርና ኮይኑ ግን ኣይሰመረን እቲ ቦርድ ቅድሚ ሕዚ ኣብዚ ሃገር ኣብ ዝኾነ ከባቢ ዝካየድ ዝኾነ ዓይነት መረፃ ክፈጽም ስልጣን ዝተዋሃቦ ንሃገራዊ ቦርድ መረፃ ጥራሕ እዩ ካብ ዝወፃኢ ዝኾነ ዓይነት ከይዲ ሕገ መንግስታዊ ክብል ፀኒሑ እዩ ኣብ ትግራይ መረፃ ክካየድ ይግባእ ክብል ገዛኢ ውድብ ሕወሓት እናገለፀ ፀንሐ ኮይኑ ኣብቲ ክልል ዝርከቡ 3 ውድባት ማለት እውን ሳልሳይ ወያነ ትግራይ ባይቶናን ውድብ ናጽነትን መረፃ ብብርኪ ክልል ክካየድ ኣለዎ መረፃ ድማ ፍትሓዊ ተኣማንን ግልጽን ክኸውን ኣለዎ ዝብል ቅዋም እናገለፁ ፀኒሖም እዮም ካልኦት ድማ ብልጽግና ትግራይ ዲሞክራሲያዊ ፓርቲን መረፃ ክካየድ የብሉን ዝበሉ ኮይኖም ዓረና ትግራይ ድማ ቅድሚ ኩሉ ንጥዕና ህዝቢ ጠመተ ክግበር ይግባእ ብምባል ነቲ ክልላዊ መረፃ እናተጠቅሙ ፀኒሖም እዮም ንሬድዮ ድምፂ ኣሜሪካ ሙልጌታ ጽቡሃም መቐለም የቐኒልና ሙልጌታ መንግስቲ ኢትዮጵያ ብጥሮታ ንዝወፁ ሰበስልጣን መንግስትን ፓርቲን ዝነበሩ መንበሪ ገዝኦምን መኻይኖምን ክሕድጎም ምጅማሩ ይግለጽ ኣሎ ጋዜጣታት ውሽጢ ሃገር ከም ዝሓበርኦ ካብ መንጎ ረብሓታት መንግስቲ ዝተኸልከሉ ሚኒስትር ወፃኢ ዝነበረ ኣቶ ስዩም መስፍን ሚኒስትር ንግድን ኢንዱስትሪን ዝነበረ ተፈትለ ወርቂ ገብረ እግዚአብሔር ኣቶ ስብሓት ነጋ ኣቶ ዝርአይ ኣስገዶም ኣቶ ኣስመላሽ ኣባነብሶ ወይዘሮ ኬርያ ኢብራሂም ዶክተር ካሱ ኢላላ ኣቶ ቴድሮስ ሓጎስ ይርከብዎም ሓላፊ ፕረስ ቤት ጽሕፈት ቀዳማይ ሚኒስትር ኣቶ ንጉሱ ጥላሁን ብዛዕባ እዚ ክገልጽ ከሎ እቲ ጉዳይ ንኮርፖሬሽን ኣባይቲ ዝምልከት ስለ ዝኾነ ኣብ ቀረባ መግለጺ ከም ዝወሃበሉ ንድምፂ ኣሜሪካ ሓቢሩሎም እቲ ስጉምቲ ብመሰረት ዝሓለፈ ወርሒ ሰነ ቤት ምኽሪ ሚኒስትራት ዘሕለፈ ውሳኔ ዝትግበር ዘሎ ምዃኑ እተን ጋዜጣታት ሓቢረን ኣለዋ ብመሰረት እቲ ሓበሬታ ኣቶ ስዩም መስፍንን ኣቶ ስብሓት ነጋን ወይዘሮ ፈትለ ወርቅን መንበሪኦም ኣብ ክልል ገይሮም እቲ ኣባይቲ ግን ናይ ቀረባ ኣዝማዶም ክጥቀምሉ ከም ዝጸንሑ ተጠቒሱሎም ኣዲስ ፎርቹን ጋዜጣ ዘዘራረቦም ነባር ኣባል ሕወሓት ኣቶ ስብሓት ነጋ ብዛዕባ እቲ ጉዳይ ተሓቲቶም ክምልሱ ከለዉ ነቲ ገዛ ክሓድግዎ እኹል ግዜ ከም ዘይተዋህቦም ተዛሪቦም ኣለዉ ኣብ ዲያስፖራ ዝመደበሩ ሲቪላዊ ማሕበራት ኢትዮጵያ ዝተባህለ ጥምረት ኣብ ኢትዮጵያ ሰላምን ፍትሕን ክነግስ ብምጽዋዕ መንግስቲ ንሓድነት ንምቅላስ ኣብ ዘካይዶ ዘሎ ጻዕሪ ደገፍና ንገልጽ ኢሎም ኣለዉ እቲ ጥምረት ኣብ ዝሓለፈ ቀረባ መዓልትታት ንዝተፈጸመ ቅትለታትን ብሄርን ሃይማኖትን ዕላማ ዝገበረ መጥቃዕትታትን ክወኒኑ ኣሎ وهاب قالت تمرد دياسبورا إثيوبيا نفيو يخجلس كله
መንግስቲ ነቶም ገበርቲ እከይ ናብ ፍትሒ ከቕርብን ንግድያት ድማ ካሕሳ ክኸፍሎምን ፀዊዕሎም ብኻል ወገን ድማ ንመንግስቲ ቀዳማይ ሚኒስትር አብይ አሕመድ ዝቃወም ሰልፊ ሎሚ ኣብዚ ኣብ ዋሽንግተን ዲሲ ተኻይዱ ነይሩ ዝርዝር ግን ኣይበፅሓናን ሆስፒታላት ደቡብ አፍሪካ ኮቪድ ዝሓመሙ ክመልሶኦም ጀሚረን ብዋሕዲ ሰራሕተኛታት ሕክምናን ሕፅረት መሳርሕታትን ኣብ ፖርት ኤልዛቤት ዝበሃል ሆስፒታል ዝሰርሕ ዶክተር ቶቢሳ ፎዶ ኣብቲ ንሱ ዘለዋ ክፍሊ ጽዑቕ ክንክን ካብቶም ሕክምና ደልዮም ዝመፁ ንርብዖም ጥራይ ከም ዝቕበሉ ተዛሪቡ ብዙሓት ሰባት ሕክምና ከይረኸቡ ይሞቱ ከም ዘለውን ሓቢሩሎም ካሜሩን ወታደራዊ ሓይላ ንሲቪላት አንጻር ዕጡቃት ቦኮ ሓራም ሓላዋ ክኾኑ የገድዳሎ ንዝብል ክሲ ሂውማን ራይትስ ዋች ነፂጋቶ ሞኪ ክንዲዜካ ዝለኣኸ ጸብጻባሎ ሳራፍ ሰሃየ ክተቕርበያ ከም ሓበሬታ ኣመሓዳሪ ርሑቕ ሰሜናዊ ከባቢ ካሜሩን ሜድጃዋ ባኻሪ እንትኾይኑ እቶም አንጻር ቦኮ ሓራም ለይቲ ሓለዋ ዝወፁ ዘለዉ ብፍቓዶም ዝተኣኻኽቡ ወተሃደራት ነበር ሚሊሻ ከም ዝኾኑ እዩ Le chef de l'État nous a instruit de veiller qu'il faut qu'ils aillent en profondeur. ፕሬዚዳንት ፖቢያ ብቦኮ ሓራም ክፍጸሙ ንዝኽእሉ መጥቃዕቲ ብምቋም ህዝቢ ብንቕሓት ንኽከታተሎምን ንዝረኣዮም ሓደስቲ ክስተታት ክሕብር ህዝቢ ብዘቕረቦ ጻውዒት መሰረት እቶም ነቲ ጉጅለ ምልሻ ዝተጸንበሩ ምስ መንግስትን ሰራዊት ምክልኻልን ብምትሕብባር ንኽሕግዙ ዝመፁ ፍቓደኛታት እዮም ይብል ኣብ ዝሓለፈ ሰሙን ዓለም ለኸ ተሓለቕቲ መሰላት ሂውማን ራይትስ ዋች ኣብ ዘውፅኦ ሓበሬታ ኣብ ሰሜናዊ ዶብ ሞዞጎ ዝርከብ ሰራዊት ምክልኻል ካሜሩን ንተቐመጥቲ እቲ ከባቢ ሲቪል ማሕበረሰብ አንጻር አሸባሪ ቦኮ ሓራም ሓለዋ ለይቲ ክወፁ የገድዶም ኣሎ ዝብል እንትኾን አንጻር ቦኮ ሓራም ክዋጋእ ዝኽእል እቲ ሰራዊት እምበር ሲቪል ማሕበረሰብ ኣይኮነን ይብል ኣብ ማእኸላይ አፍሪካ ወኪል ሂውማን ራይትስ ዋች አላሪያ አሌግሮዝ ከም ዝበሎም We ask the Cameroonian authorities to immediately stop forcing civilians to perform night guard duty. ንሰበ ስልጣን ካሜሩን ሓቲትናዮም ኢና ሲቪል ማሕበረሰብ ሓለዋ ለይቲ ክወፁ ምግዳድ ነዚ ስዒቦም ዝበፅሕዎም ምንግልትዓትን ስቃይን ቀልጢፉ ጠጠው ክብል ነቶም ነዚ ዝፍጽሙ ድማ ተሓተቲ ክኾኑ ይግባእ ኢልና ሓቲትናዮም ኢና ካብ ቦኮ ሓራም ነዛ ከተማ ምሕላው እቲ ሰራዊት ምክልኻል ክገብሮ ዝግባእ እዩ ይብል ኣመሓዳር እቲ ከባቢ ባክሪ ግና እቲ ምልሻ ሙሉእ ብሙሉእ ዕጡቕን ዘድልይዎም ናውቲ እውን ከም ዘማልኡሉን ይዛረቡ ይኹን እምበር ወዲ 37 ዓመት ተቐማጣይ ኮሎፋታ ራቸር ቦውባ ከም ዝበሎ ሓይልታት ምክልኻል ኣገዲዶም ብዘይገለ ዕጥቅን ቅድመ ምድላውን ከም ዘእተውዎ ይዛረብ ኣብ ቦኮ ሓራም መጽናዕቲ ዘካየደ ተውማን ዑስማይለ ድማ እቶም ምልሻ ስልጠና ዝተዋህቦምን ዕጥቂ ዘማልኡን ክኾኑ ይግብኦም ነዚ ድማ ተኣማንነትን ድልውነትን ዘይብሎም ተገዲዶም ስለዝኣቱ ይብል ኣመሓዳሪ ሰሜናዊ ዞባ ካሜሩን ባክሪ መምሕዳሮም ኣብ 2019 ፍርቂ ሚሊዮን ዶላር ዝግመት መግብታት መጠኑ ዘይተገለጸ ገንዘብን ነቶም ምልሻ ዝሃበ እንትኾን ኣብ መወዳእታ እዚ ዓመት ድማ ልዕሊ 1 ሚሊዮን ንምሃብ ትልሚ ከም ዘለዎ ሓቢሮም ይብል ሞኪ ኤድዋን የቐኒልና ሳራ እዚ ድምፂ ኣሜሪካ ዋሽንግተን ፕሬዚደንት ብራዚል ጃይር ቦልሶናሮ ንኻልኣይ ግዜ ኮሮና ፖዚቲቭ ተባሂሉ ጃይ ቦልሶናሮ ንሓደጋነት ኮሮና ቫይረስ ካብ ዘቆናጽቡ መራሕቲ ሓደ ምዃኑ ዝፍለጥ ኮይኑ ሳይንቲስታት ገና ሕክምናዊ መረጋገፂ ዘይረኸብሉ ሃይድሮክሲ ክሎሮኪን ብምውሳድ ካብቲ ቫይረስ ንምሕዋይ ይጠቕመንሎ ይብል ንሱ ሎሚ ንነብሱ ኣብ ነብሰዊ ሸባ እንተገበረ እኳ ስራሐይ ክቕፅል ኣብዘን ዝመፃ መዓልታት ካልእ መርመራ ከገብር የብሎም ብራዚል ድሕሪ ዩናይትድ ስቴትስ ዝበዝሐ መትሓዝቲ ኮሮና ቫይረስ ዘለዎ ሃገር ምዃኗ ይግለጽ ናብ 2 ሚሊዮን ገጻት ጽጋዓላ ዝመቱ ድማ ልዕሊ 75,000 ጣሊባን 845 ወታደራት ኣፍጋን ከም ዘለቐቐ ኣፍሪጡ ንሱ ድማ ነቲ ብዩናይትድ ስቴትስ ተሸምገለ ውዕሊ ሰላም ንምትግባር ዘለኒ ድልውነት ዘመስክር ኢሎም መንግስቲ ኣፍጋኒስታን ካብቶም ክፈትሖም ዝተሰማምዐ 5,000 ዛጊት 4,050 ከም ዘለቐቐ ኣፍሪጡሎም ኢራን ንሞት ዝተፈርዱ 3 ሰባት ተፈጻሚ ከይትገብር ፕሬዚደንት ትራምፕ ኣብ ዘጠንቀቐሉ ዘሎ እዋን ጠበቃታቶም ድማ ካብ ሞት እንተደሓኑ ብዝብል ዳግማይ ፍርዲ ክወሃቦም ይሓትለው እቶም ንሞት ተፈሪዶም ዘለዉ ኢራናውያን ዝሓለፈ ወርሒ ሕዳር ብዝነበረ ተቃውሞ ዝተኸሰስዮም ኢራን ነቶም 3 ሰባት ቀልጢፋ ከይተቃብጾም ብዙሓት ኢራናውያን ሰጊኦም ኣለዉ ዩናይትድ ስቴትስ ኣብ ውሽጢ ሓደ ሰሙን ካልኣይ ሰብ ብሞት ቀፂዓ ፌደራል መንግስቲ ዩናይትድ ስቴትስ ነቲ ውሳነ ዘተግበረ ላዕለዋይ ቤት ፍርዲ ፍቃድ ምስ ሃበ ድሕሪ 1 ሰዓታት እዩ በዚ መሰረት ወስሊ ፓርከይ
بمرفق كم زموت تغير له بزغبرو بموت زقصع غبن شحقوا طبقاتاتو كغنازبلو ابزيكل ناي امرو صغمالو إلهم انت تخراخروم حدا بينايت ستيتس دغف تكال ناصع تكنولوجي ابناي مقراص سغات يودقالو كبلو تحلقتي ديجيتالاوي مسلات شاقيلون Open Technology Fund حدا خابتن دمص أمريكا زركبن ايجنسي من محضر جلوبالاوي ميديا يونايتد ستيتس كونكولو بريزيدنت ترامب العلواي محضري نايتي ايجنسي مالت نمايكل باك دحري مشامو حلافي معكن ناس التكنولوجي زركبهم حلفتتن كالوت كفلتاتون كاب سراح تقال يوم بتوساخون نتي ناس التكنولوجي زمدب جنزب نجزئو بزبل أو كم زبل بمقبارو نتحلقتي ديجيتالاوي ناس أمت عاشقيل الله اتمعكن كاب كفوت منشي ناب عصو منشي يغير الله يبلوتهم تحلقتي اتي تكنولوجيكاوي تكال ابزرع عالم نزلو تقامتن تحلقتن بتكنولوجي حاجز كم زقبر لهم زنبريهم اتهم تحلقتي زقلصو زلو امو داتان عداقاتات اكسيونات عالم لومي كل افو خدفا يوعيلو ناي اوروبا ناي تشاينا ناي هونغ كونغ ناي دبوب كوريا خم اون ناي استراليا كلهم رؤي مقدال واقاتات اكسيونات اريامالو ابزي ابينايت سيسون بنهري خغدل زرفده عداقاتات اكسيون داون ناسداغن غنا من قلقالو قصيللو ابزخونه ساعات غن كدي بخيليو واغا ندادون بو متن غوديللو ابزي اب امريكا زيت صاري نبرميل $4 75 سنتيمن نمسغنا كاتولدن زينا ازي راديو دمص امريكا يوم ابزي ابينايتد ستيتس قطر بكورونا فيروس ويكا كوفيد 19 زتتحزو ناب 3.5 مليون كباب زبللو توسخ تفلق زاتاتن كبابيا وممحداراتن ابيات عيون تكالات نقدن متقام مشفن قص ويكا ماسك قديتا يقبرو اللوا نصب راديو دمص امريكا صرف سايه حيزاتولام اب يونايتد ستيتس قدري بفيروس كورونا زتتحزو سبات لعل 3.5 مليون ابزبص حلوان استفلالو ستيتات بيرو ممحداراتن تكالات نقدن تقلقلتهم مشفن اف ماسك كتقامو قديتا 5 قبرو تحبيروم اما حدرتي دوباوي الابامان مونتانان كابلو محموس جميرو سبب زبصحو خبابي مشفن اف ويدما ماسك مقبار قديتا ايو كبلو كمز اززو تفليدلهم اب الابامات مال ربع طرح 57 بكوفيد 19 تزموتون تخون ام مونتانا دما 4 توسخت سبات بكوفيد 19 تتحيزوم يوم عبيت كال شقط ومارت ابتن لعلي 5,000 تكالاتو زخدو تقلقلتي مشفنا اف ويدما ماسك كقبرو قدن كم زخوانا زحبرن تخون ابل ستارباك بيست باين كاسكونون اثرو سعيوم يوم يخون مبر كم مفلمتا ورح سنة جميرو اننا نهار زخي زلون معلتي بكورونا فيروس تتحزو سبات لعلي 3 حفز بزحلون اوان مبزحتو امام حدر تستيتات نتمشفان اف سبل اي تقبلون ام حدار ستيت اكوهاما كيفن ساتيت بكوفيد 19 كمز تتحزى علاو غيريوم نسو ابز حلف ورحي اب تولوساز تخايده وفري مرز ريبابليكان بريزيدنت ترامب كمز تساتف زفلاتيوم ام حدار فلوريدا ران دي سانتس كالنت مشفان اف زبل هاغراوي ممرحي زنصقيو زاغيد ابتا ستيت لعل 300 شحبه فيروس تطعو سبات كمز ركبون حدشتي بت فيروس تطعو دما هوسبيتالات مليون يبل ابزوان فلوريدا ماكل سحبه كوفيد 19 خوينا تركب اريزونا تكساسن كاليفورنيان يسعبا لبدا كورونا فيروس بمسكا تي كل جزء اب حدش عمس زدالو زنبره مرئيت روزاس برادي كل تشحن 21 اي كلوني تباهلون اب يونايتد ستيتس قدري موتي كورونا فيروس 137 شح زبصحن تخون بزلون تقصيلو سغا ورح حدار حدا كل 124 شح كبصح يخليو كبل اب يونيفرسيتي واشنطن زركبت كال مصنعتن جمجمان طعنا فليتوم ازي كاب تقدم كبل استجمته ب 16 شح وسخلو ويبل صبصاب ريتشارد جرين نمسغنك سارة ازي راديو دمص امريكا يو ناي بروجرام ملالي لنا إملا قدنيو تكتب أبو جروب مشلوخ خطة ينلوع أب حاجة دواتوفت بتنخلت مشلوخ كحلف غيريو أب خرم تقل ما يسلز بزح وحد سلز بزح طب تحت لله مشلوخ ما قدتها أي خلوي كأول عليه زمتفه لذي كتارة أم قدنيو
አይነት ተራሚ ክንሕዘን ደሊ ተቤድና እውን አይንኽእል ምክንያቱም ፕራክቲካል ኢምፖሲቢሊቲ ኢንጂነሪንግ ባዕሉ ስለዚህ ማንምና ምጅማሩ ይግድኒ ጀሚሩውን እዩ ሱዳን ኮ ቀኒሱ ማይላት ማሊ መግለጽ ይባኔራ ስለዚህ ማይምምና ግድን እዩ ፕራክቲካሊ ኢምፖሲብል አይንመል ማለት ካሊፈዝ ዝሰማዕኹምዎም አቶ ብርሃኑ በላቸው ኣብ ዩኒቨርሲቲ መቐለ መምህርን ተንታኒ ሩባ ኣባይን እዮም አቶ ብርሃኑ ግድብ ህዳሴ ብዝምልከት ብርክት ዝበሉ ጽሑፋትን ሰሚናራትን ዘቕረቡ ክኢላ እዮም ዓቢ ግድብ ህዳሴ ኢትዮጵያ ብዝምልከት ብደቡብ ኣፍሪቃ መሪሕነት ኣብ መንጎ ኢትዮጵያን ግብፅን ሱዳንን ክካየድ ዝቐነየ ድርድር ብዘይስምምዕ ደው ምባሉን ኣብ ኣጠቓላሊ ምምላእ እቲ ግድብን ተኣሳሰርቲ ጉዳያትን ኣዘራሪብናዮም ኣለና ጽባሕ ዓርቢ ክነቕርቦ ኢና ተኸታተሉና አብረኻ ኮይኑ ንኢትዮጵያ ንምሕማስ ዝሰርሕ ጉጅለ ሽፍታ ንድምፃዊ ሃጫሉ ሁንዴሳ ቀታሊዩ ኣነኤ ኢሉ ከኣምን ትፅቢት ኣይግበርን ኢሎም ኣብ ኦሮሚያ ኣባል መሪሕነት ብልጽግና ፓርቲ አቶ ታዬ ዳንዳኣ ኣዛዚ ሸኔ ተባሂሉ ዝፅዋዕ ክፋል ግንባር ነጻነት ኦሮሞ ድሕሪ ቅትለት ሃጫሉ ሁንዴሳ ካብ መንግስቲ ንዝቐረቦ ክሲ ነፂግዎ እዩ ጃል መሮ ብዝብል ሳጓ ዝፍለጥ ኩማ ድሪባ ምስ ቪኦኤ ኣብ ዘካየደ ቃለ መጠይቕ ንቅትለት ሃጫሉ ተሓታቲ መንግስቲ ኢልዩ ኣብ ክልል ኦሮሚያ ኣባል መሪሕነት ብልጽግና አቶ ታዬ ዳንዳኣ ነዚ ዝሃቦ ምላሽን ካልኣይ ክፍሊ ቃለ መጠይቕ ጃል መሮን ገብረ ጠሚሩ ካቅርቦ እዩ ኣብ ክልል ኦሮሚያ ኣባል መሪሕነት ብልጽግና ፓርቲ ዝኾኑ አቶ ታዬ ዳንዳኣ ንሬድዮ ድምፂ ኣሜሪካ ኣብ ዝሃቦ ቃለ ምልልስ ኦነግ ሰላማውያን ሰባት ይቀትል ኢሎም ቅድሚ ሎም እውን ኣብ ምዕራብ ኦሮሚያ ሰላማዊ ሰባት ከም ዝተቀትሉን ብፍላይ ድማ ኣብ ወለጋ ብርክት ዝበሉ ሰላማውያን ዜጋታትን ሓለፍቲ መንግስትን ይቀትሎም ጥራሕ ከይኮነስ ንኻልኦት ንምፍራራሕ ሬስኦም ይጎትት ከም ዝነበረን ነዚ ኩሉ ድማ ንሕና ኢና ጌርናዮ ከም ዘይብሉን ገሊጾም አቶ ታዬ ዳንዳኣ አስዕብ አቢሎም ምክንያቱም ከፖለቲካ አንጻር ያንን የሚፈጽሙት ዜጎችን ለማስፈራራት እነሱን የሚተች ከነሱ ጋር ያልተሰለፈ መኖር እንደማይችል አምኖ ሰጥቶ እዚ ኩሉ ንሕና ጌርናዮ አይበሉን ምክንያቱ ብመንጽር ፖለቲካ ነዚ ዝፍጽምዎ ዘለው ንዜጋታት ንምፍራራሕ ንዕኦም ዝነቕፉን ምስኦም ዘይተሰለፈን መንባር ከም ዘይኽእል አሚኑ ሰጊኡ ክግዝኦሎም ንምግባር ከም ዝበለ ተግባር ይፍጽሙ እዮም ዝበሉ ከምዚ ጌርና ኢና እንተ ዘይበሉውን ንሃጫሉ ከም ዝቀተልዎ መርአያታት ኣለውና ዝበሉ አቶ ታዬ ሃጫሉ ኦነግ ብቦል የክመጽዩ ኢለ አይግምትን ነይረ ብታንኪ አቢሉ በወለጋን ባሌን ይክመጽእ ዝብል ግምት ነይሩን ኢሉ ንሚድያ ኣብ ዝሃበው ቃለ ምልልስ ኣብ ወጻእ ዘለው ደገፍቲ ኦነግ ከም ዘፈራርሕዎ ገሊጾም የፈራርሕዎ መጠንቀቕታ ይህብዎ ነይሮምውን ኢሎም ብምውሳኽ ልዕሊ ኩሉ ግን ኣነውን ኣብ ውሽጢ ኦነግ ስለ ዝነበርኩ ባህሪኦም ይፈልጦ እየ ንኦሮሞ ከቀይም ዝኽእል ጸርፊ ብምጽሓፍ ነፍጠኛ ጸሪፉና ብዝብል ፕሮፓጋንዳ ይሰርሑ ምንባሮም ከም ዝፈልጡ ሓቢሮም ቅድምሎም እውን ኣካይዳኹም ኣዕርዩ ኢሎም ንዝተዛረብዎም ኣባላቶም ከይተረፈ ከም ዝቀተሉን ግን ቀተልቱ ንሕና ኢና ኢሎም ከም ዘይገለጹን አቶ ታዬ ወሲኾም ገሊጾም ባዕሎም ይፈልጡ ኣባላት ይፈልጡ ህዝቢ እውን ይፈልጥ ኢሎም አቶ ታዬ ናይ ሃጫሉ ቅትለት ብዝምልከት ድማ ከምዚ ኢሎም ሃጫሉ ግድያ ጋር የተያዙ ነገሮች ምርመራም የተገኙ ነገሮች አሉ ምስናይ ሃጫሉ ቅትለት ተኣሳሰሩ ነገራት በምርመራ ዝተረኽቡ ነገራት አለው ቀጻሊ ምርመራውን ይግበር ይዘሎ ሕድሕድ ብጭቡጥ ወፂኡ እቲ ሕብረተሰብ ክፈልጦ ነዊሕ ግዜ ኣይኸውንን እዮም ዝበሉ ብቅጽል ሽሙ ጃልመሮ ተባሂሉ ዝጽዋዕ ኩምሳ ድሪባ ኣብ ዕጥቃዊ ቃልሲ ናይ ዝርከብ ሰራዊት ነጻነት ኦሮሞ ኣዛዚ ዞባ ምዕራብ ከም ዝኾነ ዝንገረሉ ምስ ድምፂ ኣሜሪካ ኣብ ዘካየዶ ቃለ ምልልስ ንቅትለት ሃጫሉ ሁንዴሳ ኮነ ኣብ ዝተፈላለዩ ከባቢታት ንዝተፈጸሙ መጥቃዕትታት ተሓታቲ ከም ዘይኮነ ገሊጹ ኣሎ ጃልመሮ ኣታሒዙ ድምፃዊ ሃጫሉ ኣብ ስልጣን ካብ ዘለው መራሕትን ላዕሊ ንሰራዊት ኦሮሞ ዝቀረበ ከም ዝነበረ ብምግላጽ ተቃውሞ እንተዝህልውን ንዕኡ ንቀትለሉ ዋላ ሓደ ምክንያት የለን ኢሉ ሃጫሉ ሁንዴሳ የተገደለው በኦሮሞ ነጻነት ሰራዊት አይደለም የኦሮሞ ነጻነት ሰራዊት ሃጫሉ አይገለውም ሃጫሉ ሁንዴሳ ዝተቀትለ ብሰራዊት ነጻነት ኦሮሞ ይኮነን ሰራዊት ነጻነት ኦሮሞ ንሃጫሉ አይቀትልን ንሕና ንዋጋዕ ዘለና ተዓጢቁ ይንቀሳቀስ ምዘሎ ንሕና ኣብ ንንቀሳቀሰሉ ከባቢታት ንሰላማዊ ዜጋታት ዝቀትል ወታደራዊ ኃይሊ ወታደራዊ ግጥሚና ነካይ ዘለና እዩ ዝበለ ገብረ መድህን ካብዚ ካብ ዋሽንግተን ዲሲ
ነመስግነካ ገብረ እዚ ሬድዮ ድምፂ ኣሜሪካ እዩ ናብ ፍሉይ ምድላውና ክንሓልፍ ኢና ሰንትነል ሓደ ሳተላይት ህዋ ሕብረት ኤውሮጳ ዝሓለፈ ሰሙን ዘቀረጸቶ ኣሳእል ኢትዮጵያ ነቲ ኣብ ፈለግ ኣባይ ዝተሃንጸ ኣዝዩ ገዚፍ ግድብ ህዳሴ ምምላእ ግድ ጀሚራ ዝብል ኮይኑሎም ኣብ መንጎ ኢትዮጵያን ግብፅን ውጥረት ኣብ ዝዓረገሉ እዋን ዝተዘርግሐ ናይ ሳተላይት ኣሳእል ንመጻኤል ዝባት ኢትዮጵያን ሱዳንን ግብፅን ሓዲግ ገይርዎሎም መሳርሕትና ሳልየም ሰሎሞን ንዘዳለወቶ ሪፖርት በትረ ስልጣን ካቅርቦ እዩ مملأ قدب عبي الداسي جميرو نزب الريبورت منغست إثيوبيا ينسكو جن اتنساتو عمتات زوسد قدب كاب مودات حملة مملأ كم تجمر ايكوالان 4.5 بليون دولار زواغو ينزلو قدب الداسي تزازي مسرحو كجمر كالو اب اهاقور افريكا اتزعابي قدب كوينو 6400 ميجاوات حيل الكتريكون كمان شويو اتغزف قدب عمتاوي يرخبو نزنبرا مطن ماي كنكيلنا يو إيلان زساقا قبسن سودان القنا نتي بروجكت يكاومو تنتاني علم لخا قجلق رولاو ويكا انترناشنال كرايسيس جروب ويليام دافيدسون ن اسوسيتد بريس ابزهابو رئيتو اتب ساتلايت زتل على اسائل بمغنيات اب وان كرمتي زوسخ مطن مايمبر سالا منغست زوسودو سقمتي زعقور ماي ايكونن إلي قلصو ኢትዮጵያ ቦገና መጠን ማይ ኣብቲ ዝለዓለ ብርኩ ዝበፅሓሉ ግዜ ከም ዝርከብ ገሊጻላ ኣብ ሕብራት ሃገራት ኣምባሳደር ኢትዮጵያ ታየ ህዝቀ ስላሴ ብወገኖም ማይ ኣብ ግድብ ዝጠራቀመሉ ምቹእ ግዜ ከም ዝተበፅሐ ይጠቕሱ This year is an opportune time to begin impounding water in the Gerd reservoir. ሎም ዘበን ኢሎም ንሶም ኣብ ግድብ ዓብይ ህዳሴ ማይን ምጥርቃም ምቹእ ወቅቲ እዩ ክልቲኦም ፈለጋት ሓማድ ናይልን ጻዕዳ ናይልን ልዕሊ ማእከላይ መጠን ሒዞም ይፈስለው ቃላይ ቪክቶሪያ ካብ ዝኾነ ግዜ ንላዕሊ ቅጽጽሉ መሊኡ ይርከብ ግድብ ኣስዋን ውን ኣብቲ ዘድሊ ብራኸ 182 ሜትሮ በጽሕሎ እዚ ኣብ ዝሓለፉ 40 ዓመታት ተራእዩ ዘይፈልጥ እዩ በሉ እቶም ኣምባሳደር እዚ ከምዚ ኢሉ ከሎ ሕብረት ኣፍሪቃ ዘዳሉ መድረኽ ልዝብ ሰለስቲአን ሃገራት ብሰንኪ ኢትዮጵያ ዝሓዘቶ ዝተባሃለ ውጥን ንኽትቅጽሎ ስለ ዝወሰነት ተኣጓጉሉ ኣሎ ይብል ጸብጻብ ሮይተርስ ሶኒ መግለጽ ዝሃበ ሚኒስትር መስኖ ግብፂ ሰለስቲአን ሃገራት ናብ ሸምጋሊ እትልዝብ ዝኾኑ ፕሬዝደንት ደቡብ ኣፍሪካ ሲሪል ራማፎዛ ሪፖርት ከም ዘቕርባ ኣረጋጊጹሎ ነዚ ኣመልኪቱ መግለጽ ዝሃቡ ሚኒስትር ወፃኢ ግብፂ ሳማህ ሹክሪ ሾቶና ኣብ ስምምዕነት ምብጻሕ እዩ ኢሎም ኣለው ሚኒስትር ማይን ኤነርጂን ኢትዮጵያ ዶክተር ስለሺ በቀለ በወገኖም ግብፂ ነት ጉዳይ ናብ ቤት ምኽሪ ጸጥታ ሕብራት ሃገራት ድሕሪ ምቕራባ ዝተጀመረ ስሉሳዊ ልዝብ ብዘይፍረ ከም ዝተበተነ ኣረጋጊጾም ንሶም ብትዊተር ኣቢሎም ኣብ ዝለኣኽዎ መልእኽቲ እቲ 11 መዓልታት ዝወሰደን 11 ተዓዘብትን ካልኦት ክኢላታትን ዝተሳተፍሉ ኣኼባ ከም ዝነበረ ግን ዝተበጽሐ ሓድሽ ምዕራፍ ከም ዘየለ ጠቒሶም እዮም እቲ ልዝብ ብመርሕነት ኣፍሪቃ ክቕጽል እዩ ዝበሉ ዶክተር ስለሺ ፕሬዝደንት ሕብረት ኣፍሪቃ ክከታተልዎ ምዃኖም እውን ገሊጾም ግብፂ ነቲ ፕሮጀክት ኣብ ልዕሊ ህላወይ ዘንጽላሎ ሓደጋ ኢላ ትገልጾ ወከልቲ ሰለስቲአን ሃገራት ዝሓለፈ ሰነ ብመልክዕ ቪድዮ ኣቢሎም ጉዳዮም ኣብ ቅድሚ ቤት ምኽሪ ጸጥታ ሕብራት ሃገራት ኣቕሪቦም እዮም ሰለስቲአን ሃገራት ኣብ መብዛሕትኡ ዛዕባታት ወላ እውን እንተተሰማምዓ እቲ 7 ቢልዮን ኪዩቢክ ሜትር ማይ ዝሕዝ ግድብ ከመይ ይምላእ ኣብ ዝብል ግን ክረዳድኣ ኣይከኣላን ኢትዮጵያ መምላእ እቲ ግድብ ኣብ ውሽጢ ሰሙናት ክጅምሮ እየ ባህሊት እያ እቲ ግድብ ንመምላእ 7 ዓመታት ከም ዝወስድ እውን ትጠቅስ ግብፂ ግና እዋን ደርቂ ወይ መጠን ወሓዛይ ውሕጅ ምስ ዘጓንፍ ክህሉ ዝኽእል ትረኽቦ መጠን ማይ መረጋገፂ ይወሃበኒ ባህሊት እያ ሳማህ ሹክሪ ከም ዝበሉ
Certainly, this is an issue that has a very severe consequence on the livelihood. እቲ ፕሮጀክት ንምዕባለ ህዝቢ ኢትዮጵያ ዝህልዎ ረብሓ ንፈልጦ ኢና ዝበሉ ንሶም ንሕና እውን ንቕበሎን ንድግፎን ሸቶ እዩ እንተኾነ ኣብ ኣፍሪካ እቲ ዝዓበየን መመንጨዊ ሓይሊ ኤሌክትሪክ ዝኾነን ገዚፍ ፕሮጀክት ንመነባብሮ ህይወት ሚልዮናት ግብፃውያንን ሱዳናውያንን ሓደጋ ከስዕበሎም ኣይግባእን በሉ ነቲ ጉዳይ ናብ ቤት ምክሪ ጸጥታ ሕቡራት ሃገራት ዝሓለፈ ሰሙን ናይ ዝወሰደት ግብፂ ሚኒስትር ወፃኢ ዝኾኑ ሳምሕ ሽኽሪ ንኣሶሲየትድ ፕሬስ ኣብ ዝሃብዎ ርእይቶ ከምዚ ኢሎም ኣለዉ While we recognize the importance of this project to the developmental objectives of the Ethiopian people, a goal that we certainly share and support. እቲ ጉዳይ ኢሎም ንሶም ኣብ ህይወትን መጻኢ ዕድላትን ግብፂ ሓያል ሳዕቤን ዝህልዎ ከቢድ ጉዳይ እዩ ስለዚ ረብሓናን ረብሓ ካልኦት ሃገራትን ንምርግጋጽ ክንዲ ዝከኣለና ክንሰርሕ ኢና እዮም ዝበሉ ትማሊ ሐሙስ መግለጺ ዘውፅአ ሚኒስትር ማይ ሱዳን ናብ ግድብ ኣልዳይም ይኣቱ ካብ ዝነበረ መጠን ማይ 9 ሚልዮን ኪዩቢክ ሜትር ማይ ኣብ መዓልቲ ነኪዮሎ እዚ ማለት ኢትዮጵያ ንማዕጾታት ግድብ ህዳሴ ከም ዝዓጽወት መረጋገጽ እዩ ከም ዝበለ ምንጭታት ሱዳን ገሊጾምልና ኣለዉ ኣብ ሕቡራት ሃገራት ኣምባሳደር ሱዳን ኦማር መሐመድ አህመድ ሰዲቅ ብወገኖም ከምዚ ኢሎም ኣለዉ Sudan strongly believes that reaching an agreement on the guidelines and principles before the commencement of the filling of the GERD is extremely necessary. ቅድሚ ህይወት ሚልዮናት ኣብ ሓደጋ ምውዳቑ ሰለስቲአን ሃገራት ኣብ ልዕሊ መትከላትን መምርሕታትን ክንሰማማዓሉ ኣለና ዝብል መርገጺ ኣለዋ ሱዳን ግድብ ህዳሴ መዓስ ምምላእ ከም ዝጅምር ንምውሳን ክንሰማማዕ ዝግባእ እዮም ዝብሉ ዘለዉ እዚ ከምዚ ኢሉ ከሎ ኣብ ዩኒቨርሲቲ መቐለ መምህር ጂኦግራፊ ተንታኒ ጉዳይ ፈለግ ኣባይን ግድብ ዓብዪ ህዳሴን ዝኾኑ ኣቶ ብርሃኑ በላቸው በታሕደ ወገን ኢትዮጵያ በቲ ዝሓስክዎ መደብ ምምላእ ክጅምር እየ ምባላ ብኻልእ ወገን ባዕላዊ ማይ ናይ ምምላእ ስጉምቲ ንጸጥታ እቲ ከባብን ንድሕንነት ህዝበይን ኣብ ስግኣት ዘውድቕ ስለ ዝኾነ ኩሉ መማረጺ ኣቦትኡ ናይ ዝበለት ግብፂ መርገጽ ኣመልኪቶም ርእይቶ ተሓቲቶም ሓድሽ ነገር ኣይኮነን በሉ ኣቶ ብርሃኑ ወሲኾም ግብፂ ኣብቲ ፈለማ እዋን ንዝተጀመረ ህንጸት ግድብ ኣቋርጽዎ ህንጸት ተጀሚሩ ምስ ቀጸለ ድማ ኣንእስዎን ኣይትምልእዎን ዝብሉ ዝተለመዱ መፈራርሒ ትጥቀም ከምዝ ነበረት ብምዝኽኻር እቲ ምስሕሓብ ናብ ርብፅምዶ ከምርሕ ይኽእል ንዝብል ዝቐረበሎም ሕቶ ከምዚ ኢሎም መለሱ ኢትዮጵያ ኣብ ናይ ባዕላ ርዋ ብናይ ባዕላ ገንዘብ ኣብ ገዛእታ ውስጥ ዝሰርሖ ግድብ ናይ ማንም ዓዲ ፍቓድ የድልያ ሓደ ግድብ ማለት በተለይ ናይ ኤሌክትሪክ ኃይል በመንጫዊ ግድብ ተቆይኑ ማይ ዝቅንሰሎም ነገር የለ ክሻብ ዝመልእ ኦሮ ማይ ቅንሶም ክሉ ይድሓር ግን ሱማይ ተርባይን ናውቃይ ስለ ዝሓልፍ ማይ ይቅንሰሎም ስለዚ ብዙ ምክንያት ናብ ጦርነት ዘእቲ ነገር የለ ምክንያት የብሉን ማለት እዩ ካብ ኩሉ እንዳዕለ እውን ግድብ እዚ احنا نسرع ينبر كوانا زي ناس تغني جبسون سودان اللوم جنا تغمم من سلسلة فلتو خمسة قدر من سلسلة فلتو نبض مرة زي خليه بخاري حسابي ኣቶ ብርሃኑ ኣብ ዘረብኦም ኢትዮጵያ ነቲ ግድብ ሃኒፃ ምሳዘመቶ ጸገም ክትፈጥረልና ስለ ትኽእል ብሎሚኡ ንዕበጣ ካብዚ ንላዕሊ ክትምዕብል ክንፈቅደላ ኣይግባእን ዝዓይነቱ ኮይኑዎም እምበር ካልእ ምክንያት ሃልይዎም ኣይኮነን ዝቃወሙ ዘለው ይብሉ ኣብ ዝቐረባ ርእይቶኦም ዝሃቡ ቀዳማ ሚኒስትር ኣብይ ኣሕመድ ብወገኖም እቲ ሕቶ ግድብ ህዳሴ ማይ ክመልእ ድዩ ዝብል ዘይኮነስ ከመይ ጌርካ እዩ ክቕፅል ዝብል ክኸውን ኣሎ ከም ዝበሉ እቲ ሪፖርት ይሕበር ልዕሊ 100 ኢትዮጵያውያን ብሰንኪ ዘርኣዊ ግጭት ድሕሪ ሞማቶምን ኣሽሓት ድሕሪ ምእሳሮም እውን እንተኾነ ቀዳማይ ሚኒስትር ኣብይ መጻኢ ዕድል እቲ ሃገር ምስ ዕድል ፕሮጀክት ግድብ ህዳሴ ዝተኣሳሰር እዩ ከም ዝበሉ ሳሌም ሰለሞን ዘዳለወቶ ሪፖርት ተቂሱ ከተከታተሉ ዝጸናሕኩም ኣብ ግድብ ህዳሴ ኢትዮጵያ ዝጠመተ ፍሉይ ምድላውና ኢነሩ በዝምባር ናይ ሎማ ሐሙስ ምሸት ምድላዋትና ፈጺምና ኣለና ጽባሕ ዓርብ ክሳብ ንረኽበኩም ምን ያፈሩ This is VOA News. Reporting by remote, I'm David Burr. Britain, the United States, and Canada have accused Russia of trying to steal COVID-19 vaccine and treatment research from academic and pharmaceutical institutions around the world. Reuters' Joe Davies reports. A joint statement from Britain, the United States, and Canada blamed Group APT29, also known as Cozy Bear, which they said was almost certainly operating as part of Russian intelligence services. This is the same group that is widely suspected of hacking the Democratic Party ahead of the 2016 US election.
The NCSC said the group's attacks were continuing and used a variety of tools and techniques, including spear phishing and custom malware. Meanwhile, Canadian authorities said the attacks were hindering response efforts and that risks to health organisations had increased. Britain and the United States said